ሰላም ሰላም ይኹን። እንኳዕ ናብዚ ቻናለይ ደሓን መጻኹም። ንለማዓንቲ ሒዘልኩም ዝመጻኹ ድማ ንጀመርቲ ዩቲዩበራት ዝኾንና ኮንተንት ክሪኤሽን ወይ ከዓ ትሕዝቶ ምፍጣር እንታይ ማለት እዩ? ጀመርቲ ኮይንና ኸ ንዩቲዩብና ክኸውን ይኽእል ንዝተፈላለዩ ማሕበራዊ ሚድያ ንጥቀመሎም ብኸመይ ቪድዮ ነዳሉ ዝብል ሒዘልኩም መፅእ ኣለኹ። ሓቢርኩም ንኽትጸንሑ ብኽብሪ ይዕድም። ሕጂ ብቐጥታ ናብቲ ቪድዮ ክወስደኩም። መጀመርታ ሓደ ሰብ ኮንተንት ክሪኤተር እዩ ወይ ከዓ ትሕዝቶ ፈጣሪ እዩ ክንብሎ እንድሕር ደኣ ኮይንና ስለ ኮንተንት ክሪኤሽን ኣፍልጦ ክህልዎ ግድን እዩ። ትሕዝቶ ምፍጣር ወይ ከዓ ኮንተንት ክሪኤሽን ማለት ዝተፈላለዩ መስሓቂ፣ መዘናግዕን መምሃርን ዝኾኑ ቪድዮታት ወይ ከዓ ጽሑፋት ኣዳሊኻ ብማሕበራዊ ሚድያ ምልቃቕ ወይ ከዓ ፖስት ምግባር ማለት እዩ። እቲ ካልኣይ ደረጃ ስለምንታይ ኮንተንት ክሪኤት ንገብር ወይ ከዓ ትሕዝቶ ንፈጥር ንዝብል ሕቶ፣ እቲ ሕጂ ዘለናዮ ዲጂታላዊ ዓለም ኮንተንት ክሪኤሽን ዝለዓለ ኣስተዋጽኦ ኣለዎ። ኮንተንት ክሪኤት ብምግባር ዝተፈላለዩ ስራሕቲ ክስርሑ ይኽእሉ እዮም። ንኣብነት ተወሲድና ዓበይቲ ትካላት ኮንተንት ክሪኤት ገይሮም ትሕዝቶ ፈጢሮም ናብ ዓማዊሎም ብዝቐለለ መንገዲ ስራሕቶም ወይ ከዓ ክሸጥዎ ዝደልዩ ነገራት ብዝቐለለ መንገዲ ብማሕበራዊ ሚድያ የመሓላልፍዎ ማለት እዩ። ንሕና ድማ ከም ጀመርቲ ዩቲዩበራት መስሓቂ ወይ ከዓ መዘናግዒ መምሀርን ዝኾነ ሓሳባት ሒዝና መፂና ብዩቲዩብ ትሕዝቶ ፈጢርና ንለቆ ማለት እዩ። ቪድዮታት ኣዳሊና ንለቆ ማለት እዩ። ብድሕሪኡ ካብዚ ናይ ዩቲዩብ ኣታዊ ንረክብ ማለት እዩ። ንዚ እዩ ከዓ ትሕዝቶ ንፈጥር ዘለና። እቲ ቀንዲ ምንታይ ዝብል ሕቶ ንምምላስ ካብ ማሕበራዊ ሚድያ ተጠቃሚ ንምዃን እዩ። እቲ ሳልሳይ ደረጃ እንታይ ዓይነት ትሕዝቶ ክፈጥር ይኽእል ንዝብል ማለት እዩ። እቲ ክትፈጥሮ እትኽእል ዓይነት ትሕዝቶ ብዙሕ እዩ። ቪድዮ ሰሪሕኻ ብዩቲዩብ ክትለቅቕ ትኽእል ኢኻ። እንደገና ድማ ጽሑፋት ብምጽሓፍ እውን ብዝተፈላለዩ ፕላትፎርምታት ተጠቒምካ ትሕዝቶ ክትፈጥር ትኽእል። ንኣብነት ጽሑፋት ጽሒፍካ ብፌስቡክ፣ ብዝተፈላለዩ ካልኦት ንዕኡ ዝኣመሰሉ ክትሰርሕ ትኽእል ኢኻ ማለት እዩ። እታ ራብዐይቲ ደረጃ ድማ ብኸመይ ትሕዝቶ ምፍጣር ንጅምር እዩ። እዚኣ ብጣዕሚ እታ ኣገዳሲት ርእሲ እያ ማለት እዩ። ብኸመይ ትሕዝቶ ምፍጣር ንጅምር ንዝብል በተለይ ጀመርቲ እንድሕር ደኣ ኮይንና መጀመርያ ክንገብሮ ዝግብአና ቁፅሪ 1 ሰሌክት ዩር ኒች፣ ኒች ምምራፅ እዩ። በቃ እንታይ ዓይነት ኢኻ ትፈቱ? ብትፈትዎ ዓውደ ስራሕ ምረፅ መጀመርያ። እዚ ዓውደ ስራሕ እዚ ምስ መረፅካ እቲ ቁፅሪ 2 ድማ ብምንታይ ዓይነት ፕላትፎርም ኢኻ ክትለቅቕ ትደሊ? ብዩቲዩብ ዲኻ? ብኢንስታግራም ዲኻ? ብቲክቶክ ዲኻ ክትመርፆ ክትክእል ኣለካ። ካብዚ ብምቕፃል ድማ እቲ ሳልሳይ ዝኸውን ድማ እቲ ክትሰርሖ ዝደለኻ ሓሳብ ኣክቦ መጀመርያ፣ ወይ ከዓ ብስክሪፕት ኣዳልዎ። ብፅሑፍ ክኸውን ይኽእል፣ ብቪድዮ ክኸውን ይኽእል። እዚ ስክሪፕት እዚ ብደንቢ ጌርካ ኣዳልዎ። ካብዛ ሳልሰይቲ ስቴፕ ሰጊርና ድማ ራብዐይቲ ድማ ነቲ ዘደለኻዮ ኣርሞን ኣቀናብሮን። ብቪድዮ መልክዕ ተኾይኑ ንኣብነት ብካፕከት ክተቀናብሮ ትኽእል ኢኻ፣ ብካንቫ ክተቀናብሮ ትኽእል ኢኻ። ኮታስ ንስኻ ብትጥቀመሎም ብዙሓት ሶፍትዌር ኣለዉ፣ ካብኣቶም መሪፅካ ኣቀናብሮን ኤዲቲንግ ግበሮ። ብድሕሪ እዚ ኤዲቲንግ ምስ ገበርካዮ በቲ ኣብ ቁፅሪ 2 ዝመረፅካዮ ፕላትፎርም ብኡ ኣፕሎድ ግበሮ ወይ ከዓ ልቐቆ፣ ፖስት በሎ። እዚ ኩሉ እዚ ዝነገርኩኹም ብዛዕባ ትሕዝቶ ምፍጣር ወይ ከዓ ኮንተንት ክሪኤሽን ኣዝዩ ከም ዝሕግዘኩም በዓል ሙሉእ ተስፋ እየ። እዛ ቪድዮ እዚኣ ግን ጠቓሚት ኮይና እንድሕር ደኣ ረኺብኩማ ላይክ፣ ሼር፣ ሳብስክራይብ ብምግባር ኣተባብዑኒ። ብኸመይ ትሕዝቶ ክትፈጥሩ ከም እትኽእሉ ወይ ከዓ ፓሽኔት ዝኾነ ናትኩም እትፈትውዎ ስራሕ እንታይ ምዃኑ ኣብ ኮመንት ኣፍልጡኒ። ብኻሊእ ቪድዮ ክሳብ ንራኸብ ሰሰናይ ንዓኹም፣ ጽንሑ ብሰላም።